ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። ምሳኹም ዘለኹ ፍሪቃዊ ኣንበሳ እየ ከም ኩሉ ግዜ። ሎማዓንቲ ሓደ ኣገዳሲ ጉዳይ ሒዘልኩም መጺአ ኣለኹ። ንሱ ኸኣ እንታይ መሲልኩም? እዚ ምዕራባዊ ክፋል ናይ ዓለምናሲ ከመይ ይመስል? ማለት እዚ ዘለናዮ ቦታሲ፣ እዚ ዘለናዮ ቦታ ብምንታይ እዩ ዝመሓደር? ናይ ብሓቂ ድዩ ዴሞክራሲ ዘሎ? ናበይ ገጹ እዩ ዝኸይድ ዘሎ? ብዛዕባ እዚ ቁሩብ ክንሽፍኖ ኢና። ምኽንያቱ ብዙሕ ሰብ ዘይርድኦ ነገር ኣሎ ኣብዚ። ኣነ ሹር እየ ሰሚዕኹሞ ኣይትፈልጡን ኢኹም መብዛሕትኹም ነዚ ነገር እዚ። ምኽንያቱ ምስጢራዊ፣ ብዙሕ ሰብ ከላይ ኣይፈልጦን እዩ። ምስጢር እዩ። እዚ ምስጢር እዚ ድማ ኣብቲ ናቶም ሶሻል ሜድያ፣ ኣብቲ እሶም ዝውንንዎ እንዳ ዜና ገለመለ፣ ወይ ኣብቲ እሶም ዝውንንዎ ጎጉል ዘይኮንካሲ፣ ኣብቲ ናይ ስርቂ ቦታታት፣ ናይ ስርቂ ሶሻል ሜድያ ወይ ድማ ብዙሕ ሰብ ዘይፈልጦ፣ ኣብኡ ኣቲኻ ኢኻ ባዕልኻ ፈቲሽካ ገለ ሓሲብካ ተመራሚርካ ኢኻ ትረኽቦ። ካብ ብዙሓት ነዚ ነገር እዚ ድማ ዝፈሓትርዎ ድዩ ገለ ድማ ክተንብቦ ትኽእል ኢኻ ማለት እዩ። ሎማዓንቲ ነዚ ጉዳይ እዚ ክነልዕሎ ኢና፣ ብዛዕባኡ ክንዛረብ ኢና። ድሕሪ እዚኣ ኢንትሮ ንረኽበና። ኣብዚ ዓዲ ሲ ብዙሕ ነገር ኣሎ ሰብ ዘይፈልጦ። ሕጂ እዚ ኸላይ እንታይ እዩ? ንኣብነት ትዝክርዎ ተኾይንኩም እዚ ኮሮና ዝበሃል ሕማም ምስ መጸሲ ሓደ ነገር ነይሩ። ሕጂ እቲ ንኣብነት ኣብ ሬስቶራንት ክትኸይድ ከለኻ፣ ሓደ ዓቢ ሬስቶራንት ገለ እንታይ ይብሉኻ? መርፍእ ተወጊእኻ ዲኻ? መርፍእ ተዘይተወጊእኻ ሲ ኣይትኣቱን ኢኻ፣ ክትበልዕ ኣይትኽእልን ኢኻ፣ ኣብዚ ኮፍ ክትብል ኣይትኽእልን ኢኻ። ገለ ስራሕ ኸላይ ነይሩ፣ መርፍእ ዘይተወጋእኻ ተኾይንካ ክትሰርሕ ኣይፍቀደካን እዩ፣ ክትውጋእ ኣለካ ግድን ክትሰርሕ ተኾይንካ ናብዚ ናትና ካምፓኒ ይብሉኻ። ብዙሕ ነገራት፣ ብፍላይ እዚ ናይ ኣየር ካምፓኒ ዝነበረ፣ እዚ ናይ ኣየር ክትገይሽ ተኾይንካ ገለ ግድን መርፍእ ዝተወጋእኻ ክትኸውን ኣለካ፣ ፓስፖርት ክህልወካ ኣለዎ ናይዚ መርፍእ ከም ተወጋእካዮ ናይዚ ሕማም እዚ ዝብል። ሕጂ ብዙሕ ነገራት ከምዚ ነይሩ፣ ኩሉ ዝተተሓሓዘ፣ ወላ ሓንቲ ፍልልይ ዘይብሉ ማለት እዩ። እቲ እንዳ ኤርፖርት ሓተካ፣ ኣብቲ ከይድካ ሓተካ፣ ኣብቲ ከይድካ፣ ኩሎም ሲ ሓቱኻ። ሕጂ ዋ፣ ስለምንታይ እዩ ኩሉ ደኣ እሞ ሓደ ዓይነት ኣተሓሳስባ ዘለዎ? ገለስ ፍልይ ክብል እዩ። ምኽንያቱ ብዙሓት ሰባት ነይሮም እዮም እዚ ሕማም እዚ ንኣምነሉን ኢና ዝብሉ። ተረዲኹምኒ? እዚኦም ሰባት እዚኦም ግን እንታይ ኮይኖም? ኣፎም ተዓጽዮም። ኣፎም ተዓጽዮም። እሱ ጥራይ ዘይኮነ ኸላይ ብዙሕ ነገራት ከሲሮምን ተገዲፎምን። ካልእ ኸላይ ኣብቲ ሬስቶራንት ኹን ኣብ ገለ ገለሲ ካልእ የለውን እዮም ከምዚ ንዕኡ ዘይድግፉ ወይ ድማ በዓል ፈልጥ እዚ ይደልን ስቕ ኢልኩም እተዉ፣ እዚ እንዳ ቤት መግቢ ናትና እንዲ ስቕ ኢልኩም ጥራይ እተዉ፣ መርፍእ ኣይድለየኩም ገለ ዝብሉስ ዘይነበሩ። መብዛሕትኦም ብሓንሳእ ሰርሑ፣ ብሓንሳእ ድማ ይዓጽዉ። ሕጂ እዚ ነገር እዚ ብዙሕ ሰብ ኣይተረድኦን እምበረ ሓደ ነገር ኣሎ፣ ዓቢ ዓቢ ነገር ክትፈልጥዎ ዘለኩም ማለት እዩ። እሱ ኸላይ እንታይ ይመሲልኩም? እዚ ኩሉ ኣብዚ ኤውሮጳ ኹን ኣብዚ ምዕራባዊ ክፋል ማለት እዩ፣ እዚ ኣሜሪካ ኢልካ ገለ፣ መንግስቲ ሲ ዓቕሚ የብሉን። መንግስቲ ሲ ፓወር የብሉን። ፓትሪክ ዴቪድ ብዛዕባ እዚ ኣስፍሕ ኣቢሉ ተዛሪቡ ኣሎ፣ ክሰምዕዎ ትኽእሉ ኢኹም። መንግስቲ ዘለዎ ፓወር ሲ ገደብ ኣለዎ፣ ውሑድ እዩ። ክሳብ ከምቲ ሰብ ዝኣምነሉ፣ ከምቲ ሰብ ዝሓስቦስ ኣይኮነን። ምኽንያቱ እንታይ መሲልኩም? ኩሉ ግዜ ካምፓኒታት ኣለዉ። እዚኦም ካምፓኒታት እዚኦም ዓበይቲ ካምፓኒታት እዚኦም እዮም ዝውንንዋ ንዓለም። ማለት ንዓለም እኮ፣ ታንክስ ጋድ ኣብዚ ኣፍሪቃዊ ክፋል ይኹን ገለ ብዙሕ ፋሕ ኣይበሉን ዘለዉ፣ ጠጠው የብልዎም ኣለዉ። ገለ ግሎባሊስት ተባሂሎም ዓለም ክግብትዋ ዝጽዕሩ ዘለዉ እዮም፣ ክቋጸጸርዋ ምሉእ ብምሉእ፣ ሰብ ብኦም ጥራይ ክትመሓደር፣ ዓለም ብኦም ጥራይ ክትመሓደር። ግን ብዙሕ ሰብ ስለ ዘይፈትዎም፣ ብዙሕ ሰብ እዚአን ምስ ኣሜሪካ ምስ ኔቶ ገለ ዘይኣምናሎም ዘይፈትዎም ሃገራት፣ ብፍላይ ሕጂ እዚ ፓወር ይቕየር እንድዩ ዘሎ፣ ስዊች ዝገብር ዘሎ ናብተን ካልእ፣ ናብ በዓል ስዑዲ ዓረብ፣ ናብ በዓል ቻይና ገለ ገጹ ምሉእ ብምሉእ ይኸይድ እዩ ዘሎ። ሕጂ እዚ ዶላር ድማ ምውዳቑ ይተርፎን እዩ ዝቕርብ ግዜ እዚ፣ ማለት ምስቲ ብሪክስ ዝበሃል ዝፍጠር ዘሎ ሓዱሽ ገንዘብ ናይ ዝፈጥሮ ዘለዋ እቲ ፓወር ምቕያሩ ይተርፎን እዩ። ምኽንያቱ እቲ ዶላር ዝበሃል ወረቐት እምበር ካልእ ትርጉም የብሉን ብድሕሪኡ። ሕጂ ምዚ ነገር እዚ ሓይሊ ደኣ ይቀያየር ኣሎ እምበረይ፣ እንታይ እዩ ነይሩ እቲ መደብ? ኩሎም ክሕዝዎም፣ ዓለም ባዕሎም ክሕዝዋ እሞ ባዕሎም ድማ ኩሉ ከመሓድርዎ እዩ። ተረዲኹምኒ? እዚኦም ሰባት እዚኦም መን ተባሂሎም ጽውዕ መሲልኩም? ብላክ ሮክ፣ ቫንጋርድ ተባሂሎም ጽውዕ። እዚኦም ክልተ እዮም። ዓበይቲ ካምፓኒ እዮም ማለት፣ እዚኦም ዓበይቲ ካምፓኒታት እዮም። እዚኦም ሲ ብዙሕ ናይ ሓንቲ ሃገር እቋጻጸሩ እዮም። ምኽንያቱ እንታይ ኣሎ መሲልኩም? ኣብዚ ምዕራባዊ ክፋል ናይ ዓለምና እንታይ ኣሎ? ታሽሙ ምሽ ሓደ ካምፓኒ ተውፅእ ምሽ፣ ኣብነት ክበኩም እየ ብቐሊል ከረዳእኩም ምእንቲ። ንበል ሓደ ድኳን ኣለካ ንበሎ። ንስኻ ንኣብነት ንበል ዋላ ሓንቲ ዋላ ድኳን ኣስመራ ንበላ። ድኳን ኣስመራ። ሕጂ እዛ ድኳን ኣስመራ ትበሃል ንስኻ ትውንና ኢኻ። እንታይ ይብለካ? ኣነ መፅየ ኢንቨስት ምግባር ማለት እዩ። ገንዘብ ትህቦ ነቲ በዓል ድኳንስ ገንዘብ ትህቦ እሞ ስርሓሉ ገንዘበይ፣ ተኸሲብካ ከስብ ተኸሲረ ከስር ትብሎ ማለት እዩ። ሕጂ ንኣብነት ኣነ ነቲ በዓል ኣስመራ ድኳን ዘለዎ ከይደ ንበል 1 ሚልዮን ዶላር እንተሂበየሲ እንታይ ይገብር እቲ በዓል ኣስመራ ድኳን? ድኳን ምሽ ኣለዎ፣ ብዙሕ ንብረት የብዝሕ፣ ካልእ ድኳን የውፅእ ገለ በቲ ገንዘበይ ገይሩ ማለት እዩ። ሕጂ በቲ ገንዘበይ ገይሩ ኩሉ ነገር ክፈጥር እንተተበጊሱ ብዙሕ ድኸኩን ብዙሕ ገለ እንተገይሩ እንታይ ይኸውን? ኣነ ሽዑ ሓይሊ ኣለኒ ወይ ድማ ገንዘበይ ይዓቢ ማለት እዩ። ገንዘበይ እንተዓብዩ ሽዑ ከይደ እንታይ ይብሎ? ንኣብነት ንበል ሕጂ እንታይ ይብሎ ከይደ ኣነ ሕጂ ኩሉ ንዓኻ ዝገዝኣልካ ንብረት ካብዚ ድኳንካ ዝገዝእ ፀጉሪ መላጥ ክኸውን ኣለዎ እንተ ኢለ፣ እንተ ኖ ኖ ከመይ ገይረ ኣነ ዳ ኩሎም ፀጉርኹም ክትምለጡ ኣለኩም ክብሎም ኢሉ እንተ ንዓይ ሓቲትኒ እንተ ቢል በቃ እሞ ፀገም የብሉን፣ እቲ ገንዘበይ ሃበኒ ብሎ ኣነ ማለት እዩ። እቲ ገንዘበይ ሃበኒ ብሎ፣ ድኳንካ ስለ ዝኾነ ድሌትካ ግበር፣ ገንዘበይ ግን ምለሰለይ ይብሎ። ሕጂ እቲ 1 ሚልዮን ዶላር ሂበ እንተ ነይረ እዚ ኩሉ ምስቲ ኣብ ብዙሕ ድኸኩን ከፊትሉ ዘሎ ዓብዪ ዘሎ ገለ እቲ ገንዘበይ ዓብ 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 ገንዘብ እዩ ነይሩ። ልዕሊ እቲ እሱ ኢንቨስት ገበሮ ልዕሊኡ ስለ ዝኾነ ገንዘበይ እንተስሒበ ክወድቕ እዩ፣ ወላ ሓንቲ ክተርፎ ይክእልኒ። ብዙሕ ሰራሕተኛታት ክኸስር እዩ፣ ብዙሕ ድኸኩን ክዕፁ እዩ፣ ብዙሕ ገለ ዳርጋ ክወፆ ዘይክእል ማለት እዩ። ኣብዚ ሽዑ እንታይ ይገብር? በቃ ፀገም የብሉን፣ በቃ ዝበልካ ይኹን፣ ኩሉ ሰብ ፀጉርኻ ተመለጥ ክብሎ እየ ገለ ብል ሽዑ። ተረዲኹም? እቲ ታሽሙ እዚ ኸላይ እቲ ናይ ዘን ሃገራት ፓወር ገለ ካብዚ እዩ ጠፊኡ። ካብዚ ሲ ዓቕሚ ትበሃል የብለን። ምክንያቱ ንዓለምና ዝቋፃፀራ መን ኮይኑ ሽዑ? እዞም ካምፓኒታት እዚኦም ኮይኖም፣ እዚኦም ቫንጋርድን ብላክ ሮክ ዝበሃሉ ማለት እዩ። እዚኦም እዮም ንዓለምና ዝቋፃፀሩዋ። እዚኦም ምክንያቱ ኩሉ ግዜ እዚ ናይ ሓደ ፆታ ንበል ንኣብነት ንሶም ከተኣታትውዎ ክደልዩ ከለዉ እሶም እዚ ባንዴራ ክስቀል ተደልዮሞ ንኣብነት እንዳ ኣፕል ብዙሕ ኩሉ ረኣይዎ። ሕጂ እቲ ካምፓኒታት ኮይትኩም እንታይ ግበሩ? ኣፕል ሸርስ ኢልኩም ፀሓፉ እሞ ኣብቲ እቲ ዝበዝሐ ገንዘብ ኢንቨስት ገይሩ ዘሎ ንሶም እዮም ኣብቲ ካምፓኒ። ሕጂ ዓብ ዓብ ገንዘብ ስለ ዝኾነ ነቶም እንዳ ኣፕል እቲኦም ሰብ ካምፓኒታት ዝበልዎ እዮም ዝሰምዑ። ምክንያቱ ዓቕሚ ትበሃል የብሎም ካልእ ክገብሩ። ነቲ እንዳ ጉግል ከምኡ፣ ነቲ እንዳ ታሽሙ ከምኡ፣ ንኩሉ ከምኡ ገይሮም እዮም ሒዞሞ። ገንዘቦም ከ ካበይ ዝመፅእ ክበዝሕ መዓት እዩ። ናይ ዓለምና ፍሉይ ገንዘብ እዩ፣ ተራእዩ ዘይፍለጥ ገንዘብ እዩ ዘለዎም ንሶም። ማራ እዮም ዓበይቲ፣ ማራ እዮም ሃበትም። ሕጂ ከምኡ ስለ ዝገብሩ እቲ ሓዱሽ ዘዝደለይዎ ኣተሓሳስባ፣ ዘዝደለይዎ ኣይዲዮሎጂ ከተኣታትዉ ኣይሽገሩን እዮም ማለት እዩ። ሕጂ በዚ ምክንያት እዚ ከላይ ኣብ ሓንቲ ሃገር ዘሎ መንግስቲ ብዙሕ ዓቕምታት የብሉን። ብዙሕ ዓቕምታት የብሉን። ምክንያቱ እዞም ሰብ ዓበይቲ ትካላት ገለ ዘዝበልዎ ዝሰርሕ ተኮይኑ ሲ የብሉን። ምክንያቱ እቲ ኣጋጢሙ ዝነበረ ናይ ኮሮና ዝበሃል ድማ ከምዚ ይልክዕ። ምክንያቱ እቲ ነቲ መርፍእ ዝሰርሕዎ ሲ ወነንቲ ናይቲ ኣየር፣ ወነንቲ ናይ ሜክዶናልድ፣ ወነንቲ ናይ ኩሉ ትካላት፣ ወነንቲ እንዳ ባቡር፣ እንዳ ስለ ዝነበሩ እቲ ቫክሲን ክሽየጠሎም፣ እቲ መርፍእ ክሽየጠሎም ምእንቲ እንታይ ይገብሩ ነይሮም? በቃ ኣብቲ ሜክዶናልድ ከይትኣቱ በሎ ከይተወጋእኻ። ምክንያቱ ክውግኡ ስለ ዝደልይዎም፣ ክውግኡ ስለ ዝደልይዎም። እዚ ክውግኡ ደልይዎም፣ ምክንያቱ ክሓዊ ገለ። እዚ ካልእ፣ እዚ ሓሶት እዩ፣ ካልእ ኣርእስቲ እዩ እዚ። ባይ ዘ ወይ ካልእ ግዜ ክንዛረበሉ ኢና። ክሓዊ ደልዮም ገለ መለ። እቲ መርፍእ ምስቲ ሕማም ዘተኣሳስር ትበሃል ከም ዘይብሉ ብዙሕ ጽሕፍቶታት ይዝርጋሕ ኣሎ። ዓው ኢሎም ዘይተዛረብሉ እምበር እቲ መርፍእ ነቲ ታሽሙን ነቲ ታሽሙ ይሕውን እዩ። ምክንያቱ ኩላኹም ወላ እቲ ርእስና ተሓሲብናዮ እውን ዝተወግአ ይሓምም ነይሩ እዩ፣ ዝተወግአ ይህሰ ነይሩ እዩ፣ ይጥቃዕ ነይሩ እዩ ገለ። እቲ ሕማም ነይሩ ድዩ ኣይነበረን ካልእ ኣርእስቲ እዩ ማለት እዩ። ዝደሓን ንግደፎ። ምክንያቱ ሶርነና ሰይሮም ድዮም ሕማም ዝእትውልና ነይሮም ወላ በቲ ታሽሙ እዩ ዘይተፈለጠ ናይ ሽርሒ ኣልማ ክኸውን ይኽእል እዩ። ተረዲኹምኒ? ተዘይኮይኑ ግን ከምኡ እዮም ዝገብሩ ነይሮም። ከይተወጋእኻ ኣየር ኣይድይብን ኢኻ በሎ፣ ከይተወጋእኻ። ምክንያቱ ኩሉ ሓደ እዩ ዝውንኖ፣ ሓደ ሰብ ንኩሉ ማለት ዋላ ንበል 10 ሰብ ዋላ ኩኑ ሓደ ተሓሳስባ ዘለዎም ማለት እዩ። ሓደ እዮም ኩሎም፣ ሓደ ሰብ እዩ ዳርጋ። ዋላ ሓንቲ ፍልልይሲ ካብ ሓደ እሶም ኣተሓሳስቦም ሓደ እዮም። ናይ ሸጣን ኣተሓሳስባ እዩ ከላይ። ከምዚ ሸጣውንቲ ዓይነት እዮም። ከም ኣብ ኣምላኽ ኣይኣምኑን እዮም ኩሎም እሶም። እዚኦም ሰባት እዚኦም ሸጣውንቲ እዮም ብምልኦም። ናይ ሰብ ጽልኢ ኣለዎም ናይ ገለ። That's why ሕጂ ኩሉ ግዜ እዚ ናይ ሓደ ጾታ ክደፍእዎ ዝረአ። ሕማቕ ነገራት ከተኣታትዎ። እዚ ናይ ደርፊ ፑሽ ትገብርዎ። ምክንያቱ እቲ ደርፊ ማዕኮሪ ዘርኢ ሰብ ቀዳማይ የውፅኡ ኣብቲ ኣልጎሪዝም ናይ ዩቱብ ይኹን ገለ ማዕኮራ ተርኢ ጓል ይኹን ገለ ቀልጢፈን እዮም ላዕሊ ዝወፃ። ንሰን ንዐአን እዩ ዝረኣየለን። እቲ ቁም ነገር ናይ ቤተክርስትያን ገለ ኣይረአን እዩ። እዚ ግን ብሃንደበት ገለ ኣይኮነን፣ ብመደብ እዩ። ብመደብ እዩ። ምክንያቱ ነቲ ንሶም ዝደልይዎን ኦፍ ኮርስ ናቶም ሶሻል ሜድያ እዩ፣ ናቶም ዩቱብ እዩ፣ ናቶም ጎግል እዩ፣ ናቶም ኔትፍሊክስ እዩ፣ ኩሉ ነገር ናቶም እንድዩ፣ ዝደለይዎ እዮም ክገብሩ። ግን እቲ ሰብ ዘይርድኦ ኣሎ ሓደ ነገር፣ ንሱ ኸላይ ከምዚ በቃ ጥራይ ነብሳ ክትኸውን ተጀሚራ ሲ ከምዚ ብዙሕ ሰብ ክርእየላ ዝደሊ ናይ ብሓቂ ገለ ኮይኑ እዩ ዝስማዕ። ኖ፣ ኖ፣ ሰብ መብዛሕትኡ ግዜ ኣብ ቅድሚኡ ዝመጾ እዩ ዝርኢ። ኣብ ቅድሚኡ ዝመጾ ዘሰንብድ ዘገርም ገለ ተኾይኑ ንዑ እዩ ዝርኢ እምበረይ ከምዚ ብዙሕ ሰብ ኣይኮነን ከምዚ ግድን ዩቱብ ኣትዩ ጥራይ ነብሳ ጓል ገለ ኢሉ ዝደሊ። ተረዲኹም? እሱ እዩ ሕጂ ዊን ቲክቶክ ኣትዩ ጥራይ ነብሳ ስዕስዕ ዘላ ጓል ዊን ገለ ኢሉ ዝደሊ። ከምኡ ይኮነን። እቲ ኣልጎሪዝም ግን ንዐአን እዩ ዝሕግዘን። ኣልጎሪዝም እቲ ናይ ቲክቶክ ዝበሃል ተን ጥራይ ነብሰን ዘብላ ሕማቕ ዝዛረባ ገለ መለ ናይ ከምዚ ዓይነት ንሶም ናይ ሸጣን ዓይነት ምሻሎ ንሱ እዩ ብቅድሚት ዝመጽእ። እዚ ሳዕስዒት እዚ ሆሊውድ ገለ ኩሉ ረኣይዎ። ኩሉ እቲ ፊልምታቶምን ሳዕስዒታቶምን ገለ መለ እዩ ብምሉእ ብቅድሚት እዩ ዝመጻካ። ምኽንያቱ እቲ እንዳ ዩቱብ ኢንቨስት ገብሮም እዩ፣ ንሱ እዩ ዘመሓድሮም፣ ናቱ እዮም። እቲ ናይ ሸጣን ዝበሃል ብምሉእ ናቱ እዩ። እዚ ሰብ ኣብ ሸጣን እንዳሳዕስዐ ከሎ ገለ መለ ዘምጽዎ ገለ ሸጣውንቲ ስለ ዝኾኑ ናቶም እዩ። እዚ ብምሉእ ኢታ ናቶም እዩ። ምኽንያቱ ነቲ ናይ ሸጣን እዩ። ነቲ ቤተክርስትያን ኣይምጽዎን እዮም ኣብ ቅድሚት፣ ነቲ መስጊድ ኣይምጽዎን እዮም ኣብ ቅድሚት፣ ነቲ ሃይማኖት ናይ ሰባት ጽቡቕ ቆለውዕ ዝምህርን ጽቡቕ ነገር ኣይመጽን እዩ። ኣብቲ ኣልጎሪዝም የለን። ታሕቲ እዩ ገለ ትሕቲ ኩሉ እዩ ዝስራዕ። ቅድም ነቲ ክፉእ ነገር ናይ ሸጣን እዩ ቅድም ዕድላት ዝውሃቦ ማለት እዩ። ተረዲኹምኒ? ሕጂ እዞም ሰባት እዚኦም ከም ዝበልኩኹም ስለ ዝውንንዎ ኩሉ ነገር ኣብዚ ኤውሮጳ ዝበሃል ሙሉእ ዓቕሚ ኣለዎም። ምኽንያቱ ሰብ ኣይተረድኦን። ሰብ ስቕ ኢሉ እዩ ከምዚ ዘብል፣ ስቕ ኢሉ እዩ ይመርጽ። ጸጋም ዶ የማን ዶ ገለ ዶ ዓጀውጀው ይኹሉ። ወላ ሓንቲ ብዙሕ ኣይሰርሕን እዩ። እሶም መመሊሾም በቃ መመሊሾም ቀረጽ ውስኹልካ፣ መመሊሾም ገለ ውስኹልካ ገለ ተዘይኮይኑ ብዙሕ ኣይሰርሕን እዩ። ብዙሕ ኣይሰርሕን እዩ። እንታይ ደኣ እቶም ከምዚ ዓይነት ሽም ዘለዎም ሰብ ካምፓኒታትን ገለን ንሶም ከላይ ማራ ፓወር ኣለዎም። ምኽንያቱ ንሓደ ፕሬዚደንት ክኸውንን ዘይክኸውንን ዓቢ ጽልዋ ኣለዎም። ንሶም ዝደልይዎ እዮም ፕሬዚደንት ዝገብርዎ። ተረዲኹምኒ? ንዕኦም ክሰምዖም ዝኽእል እዮም ፕሬዚደንት ዝገብርዎ። ኣብዚ ኒጀርያ ዘሎ፣ ካልእ ካልእ ብዙሓት ሃገራት ንሶም ዝፈትዎን ዝኣምንሉ ነገር እዮም ዝገብሩ። ስቕ ኢልካ ኣይኮነን እዚ ሃንደበት ሓደ ሰብ ክኸውን። እንታይ እቲ ምኽንያቱ ኣብዚ ግዜ እዚ ብፍላይ ሶሻል ሜድያ ዝበሃል ንሓደ ሰብ ዓይኑ ክዓጽዎስ ጸገም የብሉን። እዚ ሕማም ዝመጻሉ ናይ 2019 መጺኡ ዝነበረ ሕማም ብዙሕ ሰብ ኣይቕበሎን እዩ ነይሩ። ግን እንታይ ኮይኑ ኣብ መወዳእታ ኩሉ ሰብ ጽቡቕ ጥራይ ዝጽሕፍ ነይሩ ብዛዕባኡ። ጽቡቕ ጥራይ ስለ ዝጽሕፍ ዝርእዩ ሽዑ እንታይ ገይሩ ኩሉ ሰብ ኦ ጸገም የብሉን ማለት እዩ፣ ክንውግእ ኣለና መርፍእ፣ ከምዚ ክንገብር ኣለና ክብል ጀሚሩ። እሱ ግን ኣይኮነን። እቲ ሕማቕ ዝጽሕፍ ብዛዕባኡ ይድምስስዎ ነይሮም እዮም፣ ይዓጽዎ ነይሮም፣ ኣፉ ትሕዝዎ ነይሮም ማለት እዩ። ተረዲኹምኒ? እቲ ሰብ ኣፉ ዕበጥ ነይሩ። ኩሎም እቶም እዚ ጌጋ እዩ ዝግበር ዘሎ ሰብ ተዓጽዉ፣ እዚ መድሃኒት እዚ ንዕኡ ይከውን እዩ ገለ ዝብሉ ነበሩ ሰባት ኣፎም ተታሒዞም ተኣልዮም እዮም ካብቲ ሶሻል ሜድያን ገለን። ምኽንያቱ ሶሻል ሜድያ ናይቶም መርፍእ ዝፈጥሩ ገለ እዩ። ተረዲኹምኒ? እዚ ግን ብሓፈሻ ካልእ ግዜ ከምቲ ዝበልኩም ክንዛረበሉ ኢና። እዞም ሰባት እዚኦም ግን ክሳብ ከምዚ ዓይነት ፓወር ወይ ድማ ሓይሊ እዩ ዘለዎም። ተረዲኹምኒ? ከምዚ ዓይነት ፓወር ሓይሊ እዩ ዘለዎም። እዚኦም ሰባት እዚኦም ድማ ጥዑያት ሰባት ኣይኮኑን። ጥዑያት ሰባት ኣይኮኑን። ምኽንያቱ ብዙሕ ኣሎ ምስጢር ዘይትፈልጥዎ። ንኣብነት ኣብ ኔትፍሊክስ ኣቲኹም ጀፍሪ ኤፕስቲን ትብል ተኸታታሊት ፊልም ኣላትኩም። ከባቢ ሽዱሽተ ድያ ገለ ክፋላት ትኸውን እያ። ክሳብ ሸሞንተ ተዘይተጋግየ ረሲዐ ኣለኹ፣ ቀድም ኣቢለ ሪኣ ስለ ዝነበርኩ። እዚኣ ረኣይዋ እሞ ኣብዚኣ ሲ ብዙሓት ዓበይቲ፣ ብዙሓት ፓወርፉል ሰባት ገለመለ ኣብዚኦም ካምፓኒታት እዚኦም ዝበልኩም ዝሰርሑ ገለመለ ምዚ ሰብኣይ ዝሰርሑ ነይሮም ኣብኡ ኣለኩም ገለ። ምኽንያቱ እሱ ከማነይ እቲ ኔትፍሊክስ ናቶም ስለ ዝኾነ ብዙሕ ከርእይዎ ይደልዩን እዮም። ተረዲኹምኒ? ብዙሕ ሰብ ክፈልጦ ገለ ይደልዩን እዮም እምበረይ ኣብኡ ኣለኩም። ኣብኡ ብቲ ኔትፍሊክስ ኣለኩም። ምኽንያቱ ምስ መን ሰርሕ ነይሩ፣ እንታይ ኮይኑ ሞይቱ፣ ቀቲሎሞ መወዳእታ ማለት እዩ። ቀቲሎሞ። ሕጂ እቲ ሰብ እቲ ከምዚ ቆለውዕ ንኣሽቱ የምጽእ፣ የበሳጩ፣ የሳቕዩ፣ ይቐትሉ፣ ይጉሕፉ፣ ከምኡታት እዮም ነይሮም እዚኦም። ሰረቕቲ እዮም፣ ሸጣውንቲ እዮም ማለት እዩ። ኣብ ሸጣን ዝኣምኑ ብዙሕ ሰብ ዘይፈልጦም እዩ። ዴቪል እዮም ገለ፣ ዴቪል፣ እዚ ሸጣን ኢልና ንሕና ንኣምነሉ ኣሎ ንብሎ፣ ንሱ እዮም ንሶም እዞም ካልእ ክፋል። ሕጂ እዞም ሰባት እዚኦም ድማ ኩሉ እዚ ብዕልግና ዝበሃል፣ እዚ ገለ መለ ሓዳር ፋሕ ንምባል ከናውፅዎ ዓለም እዩ ድሌታቶም። ተረዲኹምኒ? እዚ ሃንደበት ኣይኮነን። ኣብዚ ዓዲ ዘሎ ከምቲ ንስኹም ትሓስብዎ ገለ ኣይኮነን። ከምዚ ሃንደበት ኮይኑ ሰብ ዕዋላ ዝኾነ ሃይማኖት ዝገደፎ ገለ ገለ ኣይኮነን። ሰብ ጽሉል ዝኾነ ደቂ ኣንስትዮ ኣሰብኡተን ኣየኽብራ ገለ ናብትን ናብትን ዝጽለላ ጥራይ ነብሰን ናብትን ከምኡ ኣይኮነን። ብሃንደበት ኣይኮነን ኮይኑ። ብሃንደበት ኣይኮነን። ራሻ ረኣይዋ ንኣብነት። ካብዘን ስካንዲናቭያ ሲ ፍልል የብላን ብዙሕ። ብሓንሳእ እየን ኣብኡ ዘለዋ፣ ብሓንሳእ። ናይ ሜትሮታት ይፍልል እየን። ግን እንታይ እዩ? ዋላ ሓንቲ ኣብቲ ራሻ ከይድካ ከምዚ ዓይነት ጽላለ ኣይትርእን ኢኻ ገለ። ሰብኣይ ሰብኣይ፣ ሰበይቲ ሰበይቲ እያ። ከምዚ ዓይነት ጽላለስ የለን። ከምዚ ዋላ 10 ግዜ እዚ ሽርሙጥና ገለ መለ፣ ኦፍ ኮርስ ኣሎ እንድዩ፣ ኣብ ኩሉ ሃገራት እንድዩ ዘሎ። ግን እዚ ዓዲ እዚ ናይ ሓደ ጾታ ኢልካ፣ እዚ ስቕ ኢልካ ኣብ ዝሓደርካ ሓዲርካ፣ ከምዚ ምሻሉ ዕሉል ዝኾነ ጽላለ ማለት እዩ። ዕሉል ዝኾነ ጽላለስ የለን። ሃይማኖት ከላ ያኡ ስጡም እዩ ገለ፣ ኩሉ ሰብ ሃይማኖት እዩ ኣለዎ ገለ። ኣቦይ ገለ መለ ማራ እዮም ኣብ ፋሚሊ እዚ እንዳ ዓበይቲ እንዳ ገለ ብዙሕ ኣይፍለጥን እዩ ገለ። ሕጂ እዚ ኢታትሲ ባዕሎም እዮም ደምሲሶሞ። ምኽንያቱ ኩሉ ግዜ ንዕኦም ንሱ እዩ ሞር ኮንትሮል ዝቦም። ነቲ ሰብ ከም ዝደለይዎ ክገብርዎ ተፈቲኖም፣ ከምዚ እንስሳን ኣባጊዕን እዮም ዝርእዩና ንዓና። ተረዲኹምኒ? እዚ ኢታት እዩ። ብዙሕ ሰብ ግን ኣይርድኦን እዩ። ሕጂ ንዓይ ብዙሕ ሰብ ክስሕቐለይ፣ "ውይ፣ ተጸሊሉ እዩ ዝወዲ፣ እንታይ እዩ ዝብል ዘሎ?" ክብለኒ እዩ ገለ። ከምኡ ይኮንኩን፣ ተጸሊለ ይኮንኩን። ናይ ብሓቂ እየ ዝዛረበኩም ዘለኹ። ናይ ብሓቂ እየ ዝዛረበኩም ዘለኹ። እዞም ካምፓኒታት እዚኦም ኣብ ሸጣን እዮም ዝኣምኑ። ወላ እቲ ናቶም ዓሌት ከማን ጎጉል ግበርዎ፣ ዓሌቶም ጎጉል ጌርኩም ረኣይዎ። መን እዮም ዝውንንዎ ነዚ ካምፓኒታት እዚ? ርኢኹም ዓሌቶም ጎጉል ግበርዎ። ዓሌቶም ጎጉል ምስ ገበርኩሞ ድማ ሃይማኖቶም ገለ ረኣይዎ። ሃይማኖቶም ከ ብዛዕባ ምንታይ እዩ? ሃይማኖቶም ከ ብዛዕባ ንሕና፣ ንዓና ሰባት ነዚ ኤውሮጳ ህዝብስ እንታይ እዩ? ምኽንያቱ ንሶም ቀዳማይ ከጥቅዕዎ ዝተበገሱ ንመን እዮም ትፈልጡ ዶ? ነዚ ኤውሮጳዊ ጻዕዳ ቆርበት ማለት እዩ። ነዚ ሰብ እዚ ከጥፍእዎ እሞ፣ ነዚ ሰብ እዚ ካብ ሃይማኖትን ካብ ገለን ክኣልይዎ፣ ክርስትና ዝበሃል ክድምስስዎ ካብዚ ዓዲ እሞ፣ ካብዚ ኤውሮጳ፣ ካብዚ ኣሜሪካ፣ ካብኡ ሽዑ ናበይ ክኸዱ? ናብ ካልእ ሃገራት ክኸዱ። ካልእ ናየናይ ሃይማኖት ከብሉ? ናብ እስላም ክኸዱ። ነዚ እስላም ዝበሃል ሃይማኖት መመሊሾም። ከምኡ እዩ ሕጂ በብሪጋ እዩ። ከም ስቕ ኢልካ፣ ምኽንያቱ ክርስትና ኣብ መጥቃዕቲ እዩ፣ ኣጥፊኦም እዮም። ሕጂ ዳርጋ እቲ ቀዳማይ ዕላምኦም ሃሪሞም እዮም። ሕጂ ናብቲ ሃይማኖት ኢስላም ዝበሃል ሃይማኖት ናብኦም እዮም ዝኸዱ ዘለዉ። ከቃጽሉሎም ይጅምሩ ኣለዉ። እቲ ናቶም ሆሊ ቡክ ገለ ክገብርዎም፣ ክትንክፍዎም፣ ኣብ ገይ ክእትዎም ብዙሕ ይጽዕሩ ኣለዉ። ከበላሽዎ፣ ክትንክፍዎም ማለት እዩ። በብቑሩብ ኣብዝን ኣብትን ከምኡ እንዳገበሩ እዮም ጀሚሮሞ ነዚ ክርስትና ድማ። ዕላምኦም ምስ ሃረሙ ናብ ካልእ ክኸዱ ኣለዉ ማለት እዩ። ተረዲኹምኒ? ሕጂ ንሶም ከምዚ ዓይነት ታሽሙ እዩ ዘለዎም። ናይ ሰብ ነገር ኣይግድሾምን እዩ። ጸጋማውያን እዮም። ስቕ ኢልካ በቃ ሰብ ዝበሎ ይኹን ከምዚ ናይ ብሓቂ ዕሉል ጽላለ ማለት እዩ። ተረዲኹምኒ? ምኽንያቱ ኣይትፈልጥዎን ኢኹም። እዞም ሰባት እዚኦም ኣብ ሓንሳ ኣብ ሲርያ ይኸዱ፣ ሓንሳ ኣብ ማራ እዮም። ከምዚ በቃ ሰብ ክቃተልን ሰብ ክጨፋጨፍን ማራ እዩ ኬፍ ዝብሎም። ባህታ እዩ ዝፈጥረሎም። ክሰርቁ ባህታ እዩ ዝፈጥረሎም። ሰብ ክስደድ ባህታ እዩ ዝፈጥረሎም። ከምዚ ዓይነት እዮም። ምኽንያቱ ብዙሕ ሰብ ኣይርድኦን እዩ፣ ብዙሕ ሰብ ኣይፈልጦምን እዩ። ከመይ ጌርካ ኢኻ እሞ ክትፈልጦ? እዚ ከማን እዚ ትዊተር ኢሎን ማስክ ዝበሃል ሰብኣይ ክትሓዝ ምስ ጀመረ ገለ ቁሩብ እቲ ሓቅታት ክወፅእ ጀሚሩ። ናይ 9/11 ሓቅታት ክወፅእ ጀሚሩ። ናይ ዒራቅ ዝነበረ ሓቅታት ክወፅእ ጀሚሩ። ናይ ሲርያ ዝነበረ ሓቅታት ክወፅእ ጀሚሩ። በዓል ኢስኢስ መን ከም ዝፈጠሮም ክወፅእ፣ ምኽንያቱ ሕጂ እዩ ዝወፅእ ዘሎ እቲ ምስጢር፣ ሕጂ እዩ ሰብ ክርድኦ ዝፍትን ዘሎ። ተዘይኮይኑ እዚ ነይሩ እዩ ገለ ኩሉ። እዚ መርፍእ ንኣብነት ናይዚ ሕማም መፂኡ ዝነበረ ሰባት ክቆትሉ ኢሎም ኣምፂኦሞ እውን ክኾኑ ይኽእሉ እዮም። ምኽንያቱ ተሪኢኹሞ እቲ ኩሉ እዚ ናይ መጥቃዕቲ ናይ ልቢ ገለ መለ ከም ሎም በዚሑ ይፈልጥን እዩ። ብ30%፣ እዚ ከማ ንሶም ስለ ዝጽሕፍዎ እዩ። ብ30% ወሲኹ ማለት እዩ። 100 ሰባት ጥራይ እንተ ዝሓሙ ነይሮም 2018፣ ሕጂ 130 ሰባት ብውሕድ ሓሙ ኣለዉ። ሕጂ ማራት ወሲኹ ገለ። እዚ ከማነይ ንሶም ዝብሉና ቁጽርታት እዩ። ክንደይ ቁጽሪ ተሓቢኡ ኣሎ ብድሕሪት? Who knows? መን ፈልጦ? ተረዲኹም? ሕጂ እዚ ኢታት ኣሎ። ኣብዛ ዓዲ ብዙሕ ገበናት ይካየድ እዩ። ብዙሕ ነገር ኣሎ። ኣይትፈልጥዎን ኢኹም። ብዙሕ ተሓቢኡ እዩ። እስኹም ንባዕልኹም ብሰንኮም ኢኹም ኣብ ስደት ተደርቢኹም ዘለኹም። እዚ ሲርያ ከቃጽልዋ ከለዉ ሲ ክንደይ ህዝቢ ተፈናቒሉ ናብዚ መጺኡ? ስደተኛ ይንደልን ኢና ገለ ኢሎም ገሊኦም ስሕቑ ነይሮም። ስለምንታይ ከምኡ ሃድም ኣሎ? ካብቲ ሃገር ሃድም ኣሎ ሰብ ግን ምኽንያቱ ሲርያ ቀደም ከመይ ነይራ፣ ከመይ ኣላ ሕጂ? ሕጂ እቲ ብዙሕ ነገራት ኣሎ ገበን ዝግበር በዚኦም ሰባት እዚኦም። ሸጣውንቲ እዮም፣ ዴቪል እዮም፣ ገለ ኣብ ኣምላኽ ኣይኣምኑን እዮም። እንታይ ክትጽበ ካብ ኣምላኽ ዘይኣምን? ተረዲኹምኒ? ንሱ ኢታት እዩ ዘሎ። ብዙሕ ኤውሮጳዊ ግን ኣይፈልጦምን እዩ። ምኽንያቱ ሎሚ ጸጋማይ ጽባሕ የማናይ ገለ እንዳበልካ ትቕ ኢልካ በቃ ለግጺ እዩ ገለ ከምዚ ወላ ሓንቲ ብዙሕ ትርጉም የብሉን። ምኽንያቱ ካምፓኒታት ዝደለዮ ክገብረካ ዝኽእል ተኾይኑ መርፍእ ከይተወጋእኻ ኣየርና ክትድይብ ኣይትኽእልን ኢኻ ተኢሎምካሲ ባይደን መጺኡ ደይበካ ዋላ ገለ ይደይበካ ነፋሪት ናቶም እንድያ ዝደለይዎ ክገብርዋ መሰል ኣለዎም ይኽብለካ። ሕጂ ንስኻ ክትገብሮ ትኽእል ውሑድ እዩ። ዋላ እቲ መንግስቲ ክገብሮ ዝኽእል ውሑድ እዩ። እቲ በዓል ካምፓኒ ክገብሮ ዝኽእል ግን ብዙሕ እዩ ማለት እዩ። ሕጂ እዚ ኢታት እዩ እቲ ፍልልይ ዘሎ። ብካምፓኒታት እዩ፣ ብከምዚ ዓይነት ታሽሙ እዩ። ምክንያቱም ካምፓኒታት ኩሉ እዮም ዝውንንዎ እዚ ሜድያታት ኢልካ ብምሉእ ብምሉእ ንስኹም ክትርእይዎ ትኽእሉ፣ ክትቆፅርዎ፣ ክትፈልጥዎ ትኽእሉ ዝበሃል ነገራት ንሶም እዮም ዝውንንዎ። ኩሉ ማለት እዩ፣ ኩሉ ብምሉእ ካብ እዚ ናይ ኣፕል ጀሚርካ፣ ኣፕል ሞባይላት ይኹን ብምሉእ፣ እዚ ናይ ጉግል፣ እዚ ሜድያታት ብምሉእ፣ ዩቱብ ኢልካ፣ ኔትፍሊክስ ብምሉእ ብምሉእ እሱ እዮም። ካልኣይ ሕጂ ብዙሕ ሰብ ኣንጻሮም ዝኾነ ፕሬዚደንት ይኹን ወይ ዝኾነ ኣንጻሮም ኣብዚ ምዕራባዊ ክፋል ናይ ዓለምና ኣንጻሮም ዘይጓዓዝ ንምንታይ ትፈልጡ ዶ? ብዙሕ ሓደ ውሑዳት እዮም ኣንጻሮም። ምክንያቱ ኣንጻሮም ተተበጊስካ ትራምፕ እንታይ ገይሮሞ ርኢኹሞ ኢኹም። ንትራምፕ ሲ ኣንጻሮም ስለ ክጸርፎም ዝጀመረ፣ እዚኦም ሰረቕቲ እዮም፣ እዚኦም ከምዚኦም ሓስዮም ንዕራቕ ኣትዮም፣ ሓስዮም ከምዚ ገይሮም ገለ ምስ በሎም እንታይ ገይሮሞ? ዓሌታዊ ኢሎም ዓሌታዊ ጸልምዎ። ሓንሳእ ሓንሳእ ደቂ ኣንስትዮ ተጋሲሱ ይብልዎ፣ ሓንሳእ ገለ። እቲ ሶሻል ሜድያ ናቶም ስለ ዝኾነ ዝደለይዎ ሓንሳእ የግድፍዎ፣ ይዓጽውዎ፣ ገለ መለ ኣሳቂዮሞ ገለ። ተረዲኹምኒ? ሕጂ ተመሊስሉ ኩሉ ነገር ዝምለሰሉ ዘሎ እምበረይ ዓጽዮሞ እዮም ገለ። እዚ ትዊተር ሕጂ ኤለን ማስክ ምስ ተመለሰ የምጽእዎ ገለ። ክጥቀመሉ ይክእልኒ ነይሩ፣ ክሳብ ሕጂ ተጠቂሙሉ ይፈልጥኒ። ምክንያቱ ዓጽዮሞ እዮም ብኩሉ። እንተ ዓጽዮሞ ኣፍካ ተሒዞምካ በየን ኢኻ ክትዛረብ? ኩሉ ናቶም ሜድያታት ብምሉእ ናቶም ተኾይኑ ሲ BBC ሕማቕ ይዛረቡ፣ CNN ሕማቕ ይዛረቡ፣ ኣብ ዝኸድካዮ ሃገራት ኩሉ ብምሉኦም ከላይ ሓደ እዮም ዝሰርሑ፣ ሓደ ሄድላይን እዮም ዝጥቀሙ፣ ሓደ መልእኽቲ እዩ። ኣብ ኣሜሪካ ተዘርግሐ፣ ኣብ ሽወደን ትሪኦ፣ ኣብ ሽወደን ተዘርግሐ፣ ኣብ ኖርወይ ትሪኦ፣ ኣብ ስዊዘርላንድ ትሪኦ፣ ኣብ ኩሉ ትሪኦ ገለ ንሱ ሓደ ዓይነት ማለት እዩ። ትራምፕ ንጽላእዮ ተኢሎም ብሓንሳእ ኩሎም እዮም ዝጸልዎ። ሕጂ ንሱ እዩ ገለ፣ ምክንያቱ ማራ ፓወር ኣለዎም፣ ማራ እንታይ ዝበሃል ኣለዎም፣ ማራ ሓይሊ ድማ ኣለዎም፣ ማራ ገንዘብ ኣለዎም። ምክንያቱ ነቲ ሜድያታትን ገለን ኩሉ የንቀሳቕስዎ እዮም ባዕሎም። ሕጂ እንታይ ክጽሕፉ ደልዩ እንታይ ገለ እሶም ስለ ዝውንንዎ እቲ ሰብ ኣየናይ ሓቂ ኣየናይ ሓሶት ንኽፈልጥ ይሽገር ማለት እዩ። ብዝኾነ እዚኣ ነይራ። እዚ ኩሉ ዝበልኩኹም ሎማዓንቲ ናይ ሽርሒ ስነ ሓሳብ ክኸውን ይኽእል እዩ። ብዝኾነ እዚኣ ነይራ ናይ ሎማዓንቲ። ካልእ ግዜ ብኻልእ ክሳብ ንራኸብ ሰሰናዩ።